ፊሊ ጸዋዓዮ። ያ ኩላኹም ኣብዚኣ ኩላኹም ክትጽውዑ ኢኹም። ኩላኹም መን እዮም ጸላእተይ ኩላኹም ክፈልጠኩም እየ ሎማዓንቲ። ኩላኹም ክፈልጠኩም። ኩላኹም ክፈልጠኩም እየ። መን ኢኹም ጸላእተይ ኩላኹም ክፈልጠኩም እየ። ኮፒ ሊንክ ግበሩላ። ኣታ እንታይ እሞ ፈሊጥና ተመርዓወካ። ዓርኪ ኣታ። ተመርዓውኒ እሺ። ኣነ ዓርኪ ኣላ ኸይሮ። ኣንታ ኣለኹም እንዳ ፍትሕ ዓርከይ ይርእየካ እሞ ኣለኹ። እዚ ይስምዑ እንዶ። ኣታ ሓንጎል የብልኩም እንዶ። ባዕስኻ ሓንጎል ኣለካ ዶ? እንታይ ገረ? ባዕስኻ ሓንጎል የብልካን ኣንታ። እንታይ ገረካ ኣነ? ኣብቲ ክስታይ ሲ ከምኡ እቲ በዓልቲ መን እዩ ቀይሕ ወዲ፣ ጽቡቕ ወዲ ከምኡ ክብል ከሎስ ንስኻ ቁሩብ ባዕልኻ ተነቓቕላ እታ ጉዳይ። ኣነ እንታይ ገረ ኣነ ደኣ፣ ኣነ እንታይ ኢለ፣ ኣብኡ በዓሉ ሲ፣ ፋኒ ኸ ገለ ኢሉ ፍቱሕ ተፈቲሑ ኢለዮ። ካብኡ እንቋዓሰ ንሕና መን ምስ ተፈትሐ ክፋታሕ ገለ ገለ ብል ነይሩ። እማ ኢና ኣነ። ብጻይ፣ ኣታ ወላይታ፣ ኣታ ብጻይ፣ ኣታ ኣነስ በቃ ካብ ለማዓንቲ እታ ንግጥማ። ቶባ። ቶባ። ኣታ ዝኹም ሕማት ደኹም፣ ጥዑያት ደኹም ሕማት ቶም ክልቲኦም። ኢዳ። እንታ ወረ እቲ መስመሮም ከዓ ጠፊኡ። ኣታ ሓኺርና፣ እዛ ገብለና ኣሎ ብጻይ። እንታይ ድዩ ዝብለና ዘሎ? ብቐዳማይ እንታይ ክትገብሩ ምስ ዴቭ ሓኺርኩም ይብለና ኣሎ። ጉዳይካ ኣይትውደፍ። ኣታ ስቕ፣ ንዓይ ጉዳይካ ኮይኑ ወርሺ ኣይትቕበል። ስቕ፣ ስቕ ጥዑም። ዘይጉዳይካ እንተኾይኑ ንዓኻ ስቕ እዩ። ንዓይ ግን ጉዳይ እዩ። እንታይ እንዳ ብጻይ? ናይ ኣብዚ፣ እታ መጀመርታ ምስ ኣታ ዝኹም ሕማት ደኹም ጥዑያት። ንስኹም እዚ ጥዑያት ደኹም ሕማት። መን? ኣንታ እንታይ መትሓዚ ዘረባኻ? እንታይ እቲ ጸገም? ኣታ ንዓኹም እንዴ? ክልቲኦም ጥዑያት ደኹም ሕማት። ንስኻ ኸ? እንታይ ጌርና ንሕና ዳ? ያ! ወፊሊ። ዝበሃል ኢኻ። ብጻይ እንካ ትኽደቕ። ውሽጢ፣ ውሽጢ ፎደን ይበሃል ኢኻ። ኣታ በዘሎም ኮፕሊንግ ገበሩልና ኣታ። ኣንታ እዚ ዘረባና ብነፋሪት ገይሩ ኣታ ኮፕሊንግ ገበሩልና በዘሎም፣ ኩላም ኮፕሊንግ ገበሩልና ኣታ መስመር ኣብታ። ኣታ ኣበይ ወደ ምሳም ኩዕል ዘለ ዝኹሉ ሓውየ መፅየ፣ ደሓን ኮይነ ወፅየ፣ ክዕልለ መፅየስ መስመረይን ገሊእና ኣብዩ። ፋኒ፣ ፋኒ፣ ኣታ ፋኒ፣ ፋኒ፣ ፋኒ። ሃሎ። ፎደን እያ። ፎደን እያ፣ ፎደን፣ ፎደን። ዶንድርመት ከምዚ በሊ። ኣለኻ ዶ ሓቢቢ ፋኒ? ኣንታ ሰምዓ፣ ብጻይ ሰምዓካ፣ ዛረቦ ኣለኻ ንስኻ ዲኻ? ሰምዓካ ኣሎ? ኣይሰምዓኒ ዘሎ ፋኒ። እወ ኣለኹ፣ መስመረይ ኣቢሉ እኮ። ባይ ዘ ወይ፣ እዚኦም ፋኒ ኮፕሊንግ፣ ኣታ ኮፕሊንግ። ፋኒ መፅኡ። ፋኒ መፅኡ ሕጂ። ረኸብዎ። ኣታ ብጻይ ቃኒ ቦሉ እንታ፣ ብጻይ ዛ ሩዱ እንዲ ሲቲ ራ ዓባይ ጋንታ እንዲ። ብጻይ ኩራዕ፣ ኩራዕ፣ ማንቸስተር ሲቲ ኩራዕ፣ እባ እንታይ ኮንካ ትምንደበ? ዋይ፣ ዋይ፣ ዝፈደን። ኣታ ወዲ ከምቲ ናይ ቅድም ኮይ። ስት። ዋይ፣ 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 ዋይ። እወ፣ ሕጂ ፋኒ ዓርከይ፣ እንታይ ሕጂ ንሕና ብቐዳማይ እንታይ እዩ ኮይኑ ፋኒ ኢልናስ? ጋይስ፣ ታፕታፕ ኮፕሊንግ መግበሩ ክሳይ ኢለ ኣነ። ፋንስ ተፈቲሑ ኢለ፣ እንቋዕ ተፈትሐ፣ ዘይኩላህና ሓደ ንኸውን ኢሉ። ኣነስ እንታይ እዩ ጸገም ዘለኒ እዚኣ? እንታይ ገይረ? ባዕልኻ እንዳ ተኸቲብካዮ፣ ንስኻ ጥዑይ ሕሙም ድዩ? ኣታ ሕሙም ይመስለኒ ንስኻ። ኣነ እንታይ ገይረ? ተፈቲሑ እንዲ ኢለዮ፣ እንታይ ኢሉ? ኣነ ሳክት ጸወታ እኮ ከምኡ ኢለ። ያ፣ ኣሃ፣ ናይ ብቐዳማይ ይዛረበካ ንስኻ ኣሎ። ሽዑ እንታይ? እዎ፣ ናይ ብቐዳማይ እንታይ ክትገብሩ ከም ንስኹም፣ ከምኡ ትገብሩ ነይርኩም ከለካ ኣሎ። ኣቲ ኣነ ስኻ ዴቭ ገለ ኮልና። ያ። ኣሃ። ዴቭ ድዩ? ዴቭ ድዩ ስሙ? ዴቭ ድዩ ስሙ? ዴቭ ድዩ ስሙ? ዳዊት። እዎ። ዳዊት፣ ያ፣ ዳዊት ዴቭ። እንታይ ክንደይ ሓምቕ ብትኽበል። ንዓይ ንሓውሲ ከምኡ ይምነየለታ። ኣታ ወዲ ዶ ይኮን ከምኡ? ኣታ እንታይ ዓይነት ደንቆሮ እዩ ንስኻ? ኣታ ጥዑይ ኣይኮነኒ። ኣታ ጥዑይ ኣይኮነኒ ንሱ። እዛ ጉዳይ ነዳዲ ክንህባ ተኾይና ንራኸቦም ኣለና። ክነምፆ ኢና። ክነምፆ ኢና፣ እዚ ፍቱሕ። ክነምፆ ኢና፣ ኣጆኻ ጥራይ። ኩላኹም ተፈቲሕኹም ንዓይስ ኣነ መን ተፈቲሑ? ኣነ ተፈቲሐ፣ ንዓይ ኩላኹም ኣነ ተፈቲሐ። መን ተፈቲሑ? ኣንታ ስኻስ ብጻይ ተፈቲሓ፣ ኣንታ ትም እንደበል ገዲፋትካ ተመሪዓ። ኣበይ ተፋቲሓ ኣነ ሰብኣይ እየ ኣነ። ኣንታ ስቕ እንደበል ናትካ ስቕ ዕፉን ብሽፉን ኩሉ ዋላ ጭሩ ፈሊጣቶ እያ ናትካ ስቕ በል። ኣነ ተፈቲሐ ሪኢኻ ንፋኒ? ዋ፣ ንዓይ መን ፈቲሕኒ? ዋ። መን እያ ተስማ? ትም እንደበል። ዋ፣ ትም በል። ካርማ፣ ካርማ፣ ባዓዛ ስማ ዓዳ፣ ተይ ካርማ፣ ኣብ ቅድሚ ኣምላኽ፣ ዛዛርቡና እዮም ደልዮም፣ ኣደይ ሚዕረ፣ ኢለን ካርማ፣ ካርማ፣ ባዓዛ፣ ባዓዛ፣ መዓንዲ ኣኽባ። ገጾም ናይ ዓበይቲ ልቦም ናይ ንእሽተይ። ባዕ። ገጾም ናይ ዓበይቲ ንዓይ እንታይ ገጾም ናይ ዓበይትስ ልቦም ናይ ንኣሽቱ ገለ ንዓይ ዲኺ ክትወቕሲ ደሊኺ? ገጸይ እዚ ንህለካ ርኣዮ ብቐዳማይ ዘቀናቢሮሞ ገለ መለ። ንህለካ ገጸይ እዚ እዚ ብዘይ ፊልተር። እዚ ትም ኢልካ ሱቕ በል። እስኻ ከማኻ ጠባቕ ሪኤ ኣይፈልጥን እየ። ንዓይ ክትብል ግዜ ኢልኪ ጠባቕ ከማኻ ርጉም ዘርኢ ከማኻ ፍሒራ በሊዑ ዝኸሓደ እስኻ ሰባሪ ፃሕሊ ኢኻ እስኻ። መዳረገ ጠባቕ ፍልሖ ናይ ዓዲ ገዳ። ከማኻ ርጉም ፍልሖ ኣብ ገዛ ኣትዩ ዘይወፅእ ጫቑት ኢኻ እስኻ። እንታይ ኢኻ እስኻ? ሕጂ ዓይቢ ሰብ ግን እንታይ ንመን ክትረኽብ ኢልኪ ኢኺ? ገጾም ናይ ዓቢ ልቦም ናይ ንኣሽቱ ገለ መለ ትብል። እንታይ ካብ ነብስኻ ይትኣምን? ሕጂ ንኣብነት ትም እንደበል ጠባቕ እስኻስ እንታይ ኣለካ? ኣታ ብዘላ ካብዚ ገዛ ኩለኹም ኮምፕሊት ታፕታፕ ግበሩልና። ታፕታፕ ግበሩልና፣ ይጻረፉ ንሶም። ታፕታፕ ግበሩልና። ኣታ ታፕታፕ ኮምፕሊት ግበሩ፣ እታ መስመር ኣቢና ክቡራት ኣሕዋት እሞ። ብሰላም፣ እንቋዕ ብሰላም ጸናሕኩም። ኣምላኽ እንቋዕ ብሰላም ኣጽናሕኩም። እፈትወኩም እየ። እፈትወኩም እየ ካብ ልበይ። እንቋዕ ብሰላም ጸናሕኩም። ሀዚኣ እንታይ ወደይ? ኣቲ እታ ህበይ መሲል ክትመጽና። ፊለይ ሰብ ጸገሙ ኣባይ እንዳወጾ እንታይ ክገብር ፊለ ሓወይ? ሰብ ሽግሩ ኣባይ እንዳወጾ። ኖ፣ ኖ፣ ሓብተይ ናተይ፣ ኖ፣ ኖ፣ ኣነ እኮ ከምኡ ኢለ ኣይኮንኩን። ግንስ በቃ እቲ ጸጉርኺ ስታኽን ከምኡ ገይርኪ ትመጺ። ደስ ኢሉኒ እንታ ፋኒ ሓወይ፣ ደስ ኢሉኒ። ከመይ ኣለኻ ከ ጉዳይ ጥዕናኻ? እግዚኣብሔር ይመስገን ኣምላኽ ኣበይ ጽቡቕ እየ ማኒ። ኣንታ ኣነ ሓሊልክ እንዳለ ኣነ እኮ ኣነ ፋኒ ሓወይ፣ ኣነ፣ ኖ፣ ኣነ ፋኒ ሓወይ ድቀስ ነቐኒ ክልተ ለይቲ ሰለስተ ለይቲ ሕክምና ኣትዩ ገለ ኢሎም ቅድሚ ኣምላኽ ጸሎት ገብረልካ ጸኒሐ። Thank you ዝሓፍተይ። Thank you። ምንኣስ ሓወይ፣ ደመይ፣ ምቀለይ፣ ስጋይ፣ ዓጽመይ፣ እንቋዕ ደሓን ኮንካ ዝያዳይ። ጉዳይ ሓዳር ኣበይ በጺሑ? Thank you፣ thank you ዝሓፍተይ ማዓረይ፣ thank you፣ thank you። ጉዳይ ሓዳር ኣበይ በጺሑ ፋኒየ? ተዓሪቕኩም ዶ ምስሉለይ? ኣቲ ኣብ ሕማም ዝቐነናስ ሕጂ ሎማዓንቲ ዝወፃና ብዛዕባ ሓዳር ተኣልና ኣለና። ናይ ነብስና ኣይፈቐድናን ቀኒና። ሎማዓንቲ ዲኻ ወፂኻ ፋኒ? ይቅርታ እግዚኣብሔርን ኣይፈለጥኩን ማርያምን። እወ፣ ሎማዓንቲ እየ ወፂአ። ሕሹከ ዶ? እወ፣ ሓዊ እኮ ሓሲረ፣ ሓዊ ወፂአ። መርፍእ ኣብኡ ኣቲ ሞዴል ኣዲስ ኣበባ ምስኡ እንዲያ ዘለኹ፣ ታንኪ ባናናን ኣራንሽን ሒዝኪ ዘይከድኪ። ኣነ እግዚኣብሔርን ከምኡ ዝሓስቦ እየ ነይረ፣ ግን እንታይ እስከ እቲ ሰብ ካልእ እዩ ዝሓስብ። በቃ ምሽ ኣሎ ዘይክርደልካ ይኽእል እዩ። ማርያምን ናይ ብሓቂ እየ። ኣነ በዚ ፊለይ ብጣዕሚ ጥዕምቲ ሰብ እየ። ሃበና፣ ክብረት ሃበና። ርኢኻ ዶ ባናናን ኣራንሽን ሒዛ ትበጽሓካ ሓሲባ ትብለካ ኣላ። ፋኒ ሓወይ ናይ ብሓቂ ከምዚ ሃብክኒ፣ ኣምላኽ ከምዚ ሃብክኒ ስለ ዘይፈለጥኩ እየ። ከምዚ ሃብክኒ ሓብተይ ማዓረይ። ከምዚ ሃብክኒ። ሕጂ እንታይ ከይስምዓካ ኣሎ? ሓወይ ሕጂ ደኣ ናጻ ስኢለ ህውትውት ይብል ኣለኹ ምሳኹም። እንታይ ሓወይ እሺ፣ ከመይ ነይሩ? እንታይ ከሕመካ ነይሩ ቅድሚ ሕጂ? ቀርጠን ድዩ ነይሩ ኢልካ ነይሩ? ነይሩ ነበረ። አ? ደሓን ነይብሉ፣ ነይብሉ፣ ፕራይቬት ከይከውን፣ ደሓን ነይብሉ። ደሓን ኣይግድስን፣ እንኳዕ ጥራሕ ሓዋ። ትንፋስ፣ ምትንፋስ ምሽ ዶ ትስእን? ምትንፋስ ትስእን፣ ሕጽረት ትንፋስ ይጎድለካ፣ ከምኡ እዩ። ገባር ሓው ጻዕዱ፣ ከምኡ ከሎ ድዩ? ጭንቀት ድዩ? እ? እንታይ ጭንቀቱ? ምርባሽ ድዩ? ጭንቀት ዘሎ ናባይ መፂኒ ይፈልጥ እዩ። ትንፋስ ሕፅረት። ምሽ ዝብል ነይርና፣ ንሱ ግን መበገሲኡ እንታይ እዩ ፊለይ? ፊለ ሓወይ፣ መበገሲኡ እንታይ እዩ? እዋ፣ መበገሲኡ ደኣ፣ እዋ፣ እንታይ ኢልካ ዶክተር መበገሲኡ? ላላ፣ እዚ እኮ ኣብ ኤርትራ ከለኹ ዋላ ከምኡ ገብረኒ ነይረ። ኦኬ፣ እሞ፣ ናይ ፍቕሪ ኣይኮነን፣ እዋ፣ ታንኩማታ። ንውልዳ ትማሊ ንትፈልጣ፣ ካብ ኤርትራ እኮ ኣይትፈልጥን። ፋኒ፣ ግን ስማዕ። እ? ፋኒ። ሽዑ መዓልቱ ናይ ፊለይ በርዝደይ ነይሩ። እግዚኣብሔርን ጽሒፎ መጺኡ እንድዩ፣ መጺኡ እኮ ወላ ሓደ። ኣይብልኒ ነይረ ሽዑ ኣትየ ጥራይ ስቅ ክብል ገለ ቢለ ሽዑ ሕክምና ገለ ኣትየ ነይረ። ኖርማል ከዓ ከተወድኣካ እታ ሓኪም ከዓ እንታይ ድያ ደምሲ ካብዚ ክንደይ ግዜ እናወሰደትለይ መይሳ ካልኣይ ክትወስደለይ። ኪዲ እምቢ ኢለያ ንሳ ኣማርኛ ኣነ ዘይሰምዕ፣ እሳ ትግርኛ ዘይሰምዕ። ኪዲ ዕጭ ወዲ ሲስተር መጺኡ ሽዑ ተረዳዲኦም ገለ ተቢለ እምበር ኪዲ ኣነ እንታይ ኢልካዮ ነቲ ዶክተር ኢልካዮ? እንተ ደም ሓንቲ ግዜ ወሲዳትለይ ደምስ መይሳ ካልኣይ ከዓ ትወስደለይ መፅያ ከይደ ውጭ ኢለ። ክትሰርቕ እኳ እዛ ሌባ። ኣታ እዞም ናይ ኣዲስ ኣበባ ቅድሚ ኣምላኽ ክትሰርቑ እኳ ደም ክትሰርቑ እኳ። ሰብ እኮ ብደካማ ጎንኻ እኮ እዩ ዛተካ ፊላ ሓወይ። ኣብ ቅድሚ ኣምላኽ ርእይዎ ክትሰርቕ ደም። ኣንታ ፋና ሓወይ፣ ሕፅረት ትንፋስ ኢለ ኣለኝ ኢልካ ከይድካ ኣብዚ ደም ወሲዶምልካ። እዞም ናይ ኣዲስ ኣበባ ኣውሬታት እንዲዮም እግዚኣብሄር። ካብተን ዘለዋኻ ደም ክፅንቅቕወን ክንዲ ደም ትውልካ ደም ክወስድልካ። ኣታ እንዲዮም ክጭክኑ። ኣዲስ ኣበባ ንብሩክ ንስኣከባ ደም። ስምዓ ኣሎ፣ ክንደይ ግዜ ወሲዶምልካ? ፈለማ ወሲዳትለይ ተፀሚመያ ስቕ ኢለሲ ሽዑ ካልኣይ ትወስድ ኢላ መፅያ። እታ መን እያ ሕጂ ትሰደለይ ዘላ? ሕጂ ኸ ቀፂለ ሮስ። መን እያ እንታ እዚኣ? ሲላ ሰይዳትለይ። ኣትን ሰባት እዚ ኣቲ እንታይ ጭርናዕ ሕጂ ሲ ሞዴል ሽኮር ሽኮር እንከለኹ ጭርናዕ ልክዕ ናይ ዓድና ጭርናዕ ኣብ ደም ኣግማል። ክንዲ ገጽ ንርእሲ ትኽኢሉ ንታሕቲ ወስደና። ሃሎ ቲና። ሃይ። ኖርማል ደሙታት ሰላም ድዩ? ሰላም፣ እንዴት ናችሁ? ማዕቢል ዓርከይ። ኣታ እዚኣ ኣማርኛ ኣማርኛ ገለ ሽግር ትግርኛ ተዘላማመዲ ንዓና ሲኢልክ ኣማርኛ ጠቕ ኣይተብሉና ጠቕ ባዕልኻ ንብሎ። እንዲኻ ዲኻ ፊሊ ባዕልኻ። ትግርኛ ትኽእል እያ ትመስል። ትግርኛ አልፈልጥም። ሰይዳትለይ። ኣዚ ስምዕ እንዶ ስምዕ እንዶ ስምዕ እንዶ ፊሊ። ጭርናዕ ኣብ ዓድና ጉማል ደም ክመፅኦ ከለዋ ርኢኻየን ትፈልጥ ዶ? ማይ ወቕዒ ምስ ዘበለ። ልክዕ ንሳ ትመስል ዓርከ መዴል። እዋይ ወለት መልክዕ ንሓ ትመስል። ኖ ኖ ከንፈራ። ዲኑላ ድያ? ዲኑ ሰሓባ ብሎ ዲኑላ ድያ? እስከ ዲኑ እስከ ሰሓባ። ዲኑ ኣላ ዲኑ ኣላ ዲኑ ኣላ። እሞ ሰሓብያ እንዶ ቲና አሁን ትንሽ ካረድያ። ወሬ ይዘናል። በዛ ትሄጃለሽ። በጣም ይቅርታ። በኋላ እንትን እንገናኛለን። ይቅርታ እሺ ማሪ። ሲንግል ክብል ከለኹ ይቅርታ በጣም። ኣንታ ዝፋንስ ሕሙም ድዩ ጥዑይ? ኣንታ ፊሌ ናብቲ ሕክምና ተመሊሱ እዩ እምበር ኣይሓሾን ዘሎ። ዝለኣኸሉ ሰብ ድዩ ዝቕበል? ሓውየ። ኣይትቀብርዎ። ዝኸድካ ሰሓብያ እስከ እንዲኑ። ርግጠኛ ሕሹካ እዩ? ግዜ ትኸይድ ኣላ። እወ ሓወይ፣ ወዲ ማይምነ፣ ወዲ ማይምነ ሓወይ፣ ሰላም እየ ዝሓወይ ማዕረይ። ከመይ ቀኒኻ ዝዓርከይ? ነቲኦም ጀማዓ ሰላም ኢልክያ? ቢዚ ይብል ኣሎ፣ ቢዚ ይብል ኣሎ፣ ቢዚ ይብል ኣሎ። ሰበይቲ ኣላ ድያ? ላይቭማ ኣላ፣ ምስ ንሸላ ገለ ኣላ። ኣላ ሓንቲ ቀይሕ ቀይሕ። ሸላ ውፂ እንዲ። ሸላ ውፂ እንዲ። ቀይሕ ቅጥን ኢለ። ምሳ ድያ ዘላ ምስታ ሰማያዊ ከለር ናይ ላዕሊ ገይራ ዝነበረት ጓል። ኣሜን ዘሕዋተይ፣ ኣሜን ኣሜን ዘሕዋተይ ማዕረይ፣ ኣሜን። ኣፍላ ሰብ ደሊኩለ በልዋ። ያው ወርፋስ። ምዃኑ ሓቅኻ ኢኻ፣ ሰብኣያ ክትሕዞ ኣለዋ እሳ። ወይ ተዓረቁ ነብሎም ምሳና ዓርኪ ሰምዖም እዩ። ኣዴ ማርያም ንዓይ ኣይገድፋን እየ፣ ወላ ኣይተይ። ወይ ይቕረ ክትሓተሉ ኣይገድፋን እየ። ኣይገድፋን እየ፣ ክስሃላ እየ። ነዚ ብቐዳማይ ዴቭ ሓሚወን ፋኒ ረዲክ ዶ? ግን ንዓይ እኮ ኣነስ እንታይ ገደሰኒ? ንዓይ እኮ ኣንታ ኣነስ ኣብዚ እትወኒ እኮ ጠብለቕሎ ዝብል። ቴንክ ዩ ጀኒ ኤሪፓይ። ብኣሚ እኮ ንዓይ እንቋዕ ጠለመቶ ይብለኒ ነይሩ። ኣንታ ኣነ ከምኡ ዶ ክብሎ? ኣታ ኣነስ ኢለ እኮ ወደይ ኢለ ጠብለቕሎ እኮ። ኣነ ኣታ ይተሓዙለይ እስከታ። ኣብ ታሕቲ ዘለኹም ኣታ ኣነ ይተሓዙለይ ኣታ። ችግር ኣለ። ፊለ እንታይ እታ ጉዳይ፣ እታ ጉዳይ እንታይ እያ ፊለ ሓወይ? እታ ጉዳይ ዳ ብጻይ ብቐዳማይ ሲ ዓርኩ ድያ ኢልዎ ንሉሊ። ብጻይ። ተፋቲሑ። ብጻይ ዳ ብጻይና ፍትሒ። ያ ተፋቲሑ ግን ተሎሲ ዋ እንቋዓሰይ መን ዳ ምን ምስ ተረፈ ዳ ክተርፍ ኢልዎ። እሞ ንሱ ኸ ጥሑን ደንቆሮ ድዩ? ኣነ ተፋቲሐሉስ ንዓይ ከምኡ ክምነየለይ? እንታይ ዓይነት ደንቆሮ እዩ? መን ተፋቲሖም እዩ? መን ተፋቲሑ ኢልዎ? እንዴ ከምኡ ክምነየለይ ንዓይ ወላ ተፋቲሕና ንንኾን ከምኡ ማለት ድዩ? ኣነ ግን ተፋቲሐልካ ስጋዕ መወዳእታ ተጨፋጪፈ። ሰራቂ ፍትሒ ከማን ርኢኻዮ? ሱዳን ምስኡ እንዲ ኮይኑ። ኣንታ ግን ፊለ ሓወይ ስማዕና። ፊለ። ፍትሒ እኮ ትፈልጦ ዶ? ፍትሒ እኮ ጽግዕተና እዩ። ፍትሒ ጽግዕተና፣ ጽግዕተና እዩ። ምስታ ኩነታት እዩ ዝኸይድ። ምስታ ኩነታት። ከምዚ ምልሻ ስርናይ እዩ። ግን እንታይ እስከ ፊለ? ኣብ ቲክቶክ ዝዝረብ ኩሉ እንትን ኣይኮነን። ምሽ ኣሎ ንመዘናግዕ፣ ንመስሓቅ ኢሎም እውን ተዛሪቦም ክኾኑ ይኽእሉ እዮም። ዋ፣ እሞ እንታይ፣ እሞ ብፋን ድዮም ዝስሕቁ? እቲ ኣታ ሓንሳእ ሓንሳእ ትቕሩብ ምሽ ኣሎ። ዋ። ደሓን እንታይ እዩ? ነይሩ ተትነብሩ እኮ ፋኒ ግብረ መልሲ ኣኾ ለመሃበ ነይሩ። ስለ ዘይነበረ ካብ ቁርታ ጉዳይ በተት ነበር። ሕጂ ኖ ደንደን ከእትወልኩም ደንደን ኢልኩም የሎ። ሶ በቃ። ደሓን ሰበይቲ ትውዳ ሓንቲ ነመሓንሳ ኣዲኑ እናፅበያ ዘለና ግዜ ከዓ የብልናን። ሕጂ እንታይ እስከ ኣነ ከምኡ እዩ ዝመስለኒ። ከምዚ ዝኾነ ሰብ እንድሕር ተዛሪቡ ንመዘናግዒ ነቲ ፋሚሊ መስሓቂ ገለ ዝመስል። ሓንሳብ እሞ ጋይስ ብፃይ ሰብ ድሕሪ ሓመድ እያ ትገብረና። ኣነ ምስ ከድኩ እኳ ክንደይ ሰሚዐ ቢሮ ሰሚዐ ኣለኹ። ደይ ግዜ ሓመድ ትገብረና። ናይ ብፃይ እምበር እዛ ሓማይ። መን እዩ ብፃይ? ኣይትፈልጥዮን ኢኺ ፍትሒ። ፍትሒ ዶ ይፈልጦ ብፃይ ድዩ? ኣሜን ኣሜን ኣሜን። ዝሓወይ መዓረይ ፋኒ እንኳዕ ብሰላም መጻኻ ይብለኒ ኣሎ። እንኳዕ ኣሜን። ፍሬንድ ማለት እዩ። ፍሬንድ ጀምዓይ እንታይ ኣታ ኩላትካ ርኢኩሞ ዲኹም? በዚ ካለዉ ሰባት ኣለዉ ብ600 ገለን ርኢኹሞ ዶ ሕጂ ንፋኒ? በዚ ጽሑፍ ኣለዉ እኮ በዚ እንኳዕ ብሰላም ሓወኻ እንኳዕ ብሰላም ሓወኻ ይብሉ ኣለዉ እዚ ኩሉ። እንኳዕ ሓወኹም በዛ የቐንየለይ በሎም ፋኒ እግዚኣብሔር ይመስገን ገለ። ሓባዓታ እሞ ዲኑ ምስ ሰብ እንድያ ዘላ ኣቱም ጋይስ ለቀነ ደሓን ዲኹም ስኡ ኢልኩም ንዓይ ትሓቱኑ ከምዚ ግበር ከምዚ ግበር ከምዚ ግበር ከምዚ ግበር ዋ። ሕጂ ምስ ሉል ከመይ እዮም ዘለዉ ፊለይ? ሓንሳብ ጉዳይ ጥዑም ሙሉእ ብሙሉእ ክምለስ ሓንሳብ ስለ እዛ ህበይ ጨርናዓ ገለ ሽግር ኣለዋ። ህበይ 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 እንታይ ምልከታ ሉል ብዚ ተትህሉ ዝፅበየላ ነይሩ። ሉል ብዚ ዘየላ ሲ ኣበላ ከታ ሉለይ ጠፊኣ ከማን ኢኻ። ሉል ብዚ ዘየላ ሲ እንታይ ግበ ሲኢላ ኝኝ ትብል ነገር። ኣንታ ላይ ኣባየን ዘነዋል ኣንታ ተንኮለናታት ትባእኽና ተነዋል።